መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ሃገር እትውንኖ ዝዓበየ ሃብታ ሰብኣዊ ጸጋ እዩ። ከምቲ ካልእ ናይ ልዕልን ትሕትን ባይታ ንዝርከብ ባህርያዊ ትዕድልቲ ንምድህሳስን ንምብርባርን ዝግበር ጻዕሪ ብቐንዱ ነቲ ሰብኣዊ ዓቕሚ ንምሕያል ዘይባተኽ ስራሕ ይሓትት። ብቑዕን ኣፍራይን ኪንኡ ኸኣ ትጽቢት መላእ ሕብረተሰቡን ሃገሩን ዝምልሽ ጌርካ ንምኹስኳሱ ኸኣ ይጥለብ። ኣብዚ ንጥፈት መሪሕ ተራ መንእሰይ ወለዶ ናይ ቁጽሪ ሓደ ተርታ ይሕዝ። ዕዙዝ ሰላምታና ኣይረሳዕናን ዝኸበርኩም ተኸታተልቲ ምስ ተሳተፍቲ መደብና። ከም ወትሩ ንሎሚ እውን ምድላዋትና ኣጻፊፍና ኣብ ልሙድ ሰዓትና ተረኺብና ኣሎና። ክሳዕ መወዳእታ መደብና ምሳና ክትጸንሑ ዕድሜና እዩ። ረኸቡ ይትስኣኑ። ድሌትን ዕቑር ዓቕሚ መንእሰያትን ኣብ ምብርባር ኩሎም መልክዓት ውዳበ ማሕበር ዝሕዝዎ ቦታ ዓቢ እዩ። ሓደ ኩርናዕ ናይዚ ንጥፈት ክለባት እዩ። ብጥቕልሉ ንትርጉምን ፍልስፍና ክለባትን ዝዳህሰሰ ትሕዝቶና ኣብ ዝሓለፈ መደብና ኣቕሪብናልኩም ነይርና። ንሎሚ መቐጸልትኡ ነስዕብ። ዕላማ ክለባት ከም ዓውዲ ንዝተሰየመሉ ንጥፈት ንምጭባጥ ኣኽኣሊ ፍልጠት፣ ሞያዊ ተመክሮ፣ ዲስፕሊንን ምድላብ የድሊ። ነፍሲ ወከፍ ንጥፈት ፍልጠት እትውስኽን ሞያዊ ተመክሮ እተስፍሕን ዲስፕሊን እትሃንጽን ኮይና ንረኽባ። ፍልጠት። ኣብ ክለባት እንረኽቦ ፍልጠት ቀጻሊ ምርምርን ስራሕን እሓትት። ንምምላኽ ሞያ፣ ንምጭባጥ ዝምባለ ይኹን ካልእ ፍልጠትና ብቐጻሊ ከነዕብዮ ይግባእ። ፍልጠት ዘየቋርጽን መደምደምታ ኣልቦን ስለ ዝኾነ፣ ከም ባህሊ ኣብ ክለባትና ከነማዕብሎ ዘለና ኣተሓሳስባ ቀጻሊ ዝኾነ ምድላብ ናይ ፍልጠት እዩ። ክለባትና ድማ ነዚ ዘረጋግጻ ውዳቤታት እየን። ኣብ ኣእምሮና ቀጻሊ ከም ሕቶ ክመጽእ ዘለዎ እንታይ ተማሂርካ፣ ስለምንታይ ተማሂርካ ዝብል እዩ። ነዚ ብግቡእ ምምላሱ፣ ምፍላጡን ምርድኡን የድሊ። ኣብ ንጥፈታት ክለባት እንኸፍሎ ግዜ ትርጉም ዘለዎ ክኸውን እንተ ደኣ ኮይኑ፣ ብኸምዚኦም ዓይነት ሕቶታት ህላዌና ኣብ ክለብ ከም ኣባላት ትርጉም ክንፈጥረሉ ይግባእ። ኣባላት ክለባት ፍልጠቶም ንምዕባይ ዘኽእሎም መደባት ባዕሎም ክውጥኑ የድሊ። ሞያዊ ተመክሮ። ካልኣይ ሽቶ ሞያዊ ተመክሮ ብግብሪ ምርካብ እዩ። እቲ ኣብ ስልጠናታት ኮነ ካልኦት ዝተፈላለዩ ሜላታት ብምግባር ዝርከብ ፍልጠት ብግብራዊ ተመክሮ ክምላእ ኣለዎ። ፍልጠት ብግብራዊ ተመክሮ ክስነ ኣለዎ። በቲ ዝረኸብካዮ ትምህርቲ ግብራዊ ንጥፈት ዕዮ ከተቕርብ ኣለካ። ነዚ ኣብ ትሰርሓሉ እዋን ከኣ እተዋህልሎ ሞያዊ ተመክሮ ይበሃል። ነቲ ዝረኸብካዮ ፍልጠት ከኣ ጀማሪ ብምዃን ተዋህልሎ ተመክሮ ባህግታትካ ኮነ ዝምባሌታትካ ንምጭባጥ ሓይሊ ይህበካ። ኣብ ሽቶ ፍልጠት እንታይ ተማሂርካን ስለምንታይ ተማሂርካን እንተመሊሽካ፣ ኣብ ሕቶ ሞያዊ ተመክሮ ሓሳባትን ግብርን ብኸመይ ይተኣሳሰሩ ዝብል ሕቶ ንምምላስ ትኽእል። ኣብ ክለባት ንግብራዊ ተመክሮ ዘረጋግጽ ንጥፈታት ምስራዕ፣ ንግብራዊ ሞያዊ ተመክሮ ዘሳሲ ኣገባብ ምኽታል፣ ኣተሓሳስባ ከም ባህሊ ምህናጽ ኣገዳሲ እዩ። ፍልጠትካ እንታይ እዩ? እንታይ ተማሂርካ? ስለምንታይከ ተማሂርካ? ሓሳብን ግብርን ብኸመይ ይተኣሳሰሩ? ዝብሉ ሕቶታት ክትምልስ ምኽኣል ከኣ ናብቲ ሳልሳይ ሽቶ እዩ ዝመርሓና። ዲስፕሊን። ዲስፕሊን ኣብ ህይወት መሰረታዊ ረቋሒ እዩ። ዲስፕሊን ነቶም ኣብ ህይወትና እንምርሓሎም ክብርታት ኣማእኪሉ ይሃንጽ። ክለባት ከኣ ነዚ መሰረት ዝገብር ንጥፈታት ከካይዳ ይጽዕራ። ዝኾነ ይኹን ኣባል ክለብ ፍልጠት ሃልይዎ ከምኡውን ሞያዊ ተመክሮ ኣዋህሊሉ ከብቅዕ ዲስፕሊን እንተዘይብሉ ትርጉም ክህልዎ ኣይክእልን እዩ። ስለዚ እቲ ሳልሳይን ናይ መወዳእታን ሽቶ ፍልጠት ምስ ሞያዊ ተመክሮ ከተኣሳስረካ፣ ከም ውጽኢቱ ከኣ ዓወታት ከተመዝግብ እንተኾንካ ዲስፕሊን ክህልወካ ኣለዎ። ሕቶ ዲስፕሊን ካብ መቕጻዕትን መኣረምታን ወጻኢ ብባህሊ ናይ ዕዉት ክለብን ውልቀ ሰብን እዩ ክረኣን ክስርሓሉን ዘለዎ። ተራ ዲስፕሊን ኣብ ምምዕባል ሞያዊ ክብርታት፣ ናይ ስራሕ ባህሊ፣ ስነ ምግባር ልዑል እዩ። ብተወሳኺ ኣብ ምህናጽ ዲስፕሊን ገዛእ ርእስኻ ከም ቀንዲ ኣገባብ ክንወስዶ እንኽእል ፍልጠት ምውህላል፣ ምጥራይ ሞያዊ ክእለት፣ ምህናጽ ብሉጽ ዲስፕሊን ተባሂሉ ክግለጽ ይከኣል። ኣብ ክለባት ዝሳተፉ ኣባላት ብመንጽር እቲ ዝወስድዎ ትምህርቲ፣ ዘዋህልልዎ ሞያዊ ተመክሮ፣ ዝሃንጽዎ ዲስፕሊን ኣብ መደምደምታ ናይ፣ ሶሪ። ኣብ ክለባት ዝሳተፉ ኣባላት ብመንጽር እቲ ዝወስድዎ ትምህርቲ፣ ዘዋህልልዎ ሞያዊ ተመክሮ፣ ዝሃንጽዎ ዲስፕሊን ኣብ መደምደምታ ናብ ዝንባሌታቶም ኮነ ባህግታቶም ንምብጻሕ ዘኽእሎም ዘተኣማምን ብቕዓትን ዓቕምን ክህልዎም ይኽእል። ኣባላት ክለባት ከመይ ክኾኑ ይግባእ ንዝብል ሕቶ ንምምላስ፣ ብዕላማታት ፍልስፍና ክለባት ተማእዚኖም ዝኸዱ ክኾኑ ይግባእ። ነዚ ንምግባር ከኣ ኩሎም ዝስርዑ ንጥፈታት ተደማሚሮም ነዚ ናይ መወዳእታ ሽቶ ከብጽሖም ዝኽእል ውጥናት ከዳልዉ ኣለዎም። ነፍሲ ወከፍ ንጥፈት ክለብ ምስ ናይ መወዳእታ ዕላማ ክለባት ክተኣሳሰርን ክነጻጸርን የድሊ። ኣብ ክለባት ከም ናይ ሓበራዊ ረቋሒ ክህነጻ ዘለዎ ባህሊ ከኣ ሃገራውነት፣ ፈጠራውነት፣ ንባብ፣ ስራሕ፣ ንቕሓት፣ ንጹር ዕላማ፣ ምዕቡል ናይ ምብህሃል ክእለት፣ ክብርታትን ሓበራዊ ስራሕን ወዘተ ከጠቓልል ይግባእ። ንሰባት ክንግምግምን ክንመዝንን ብዙሕ ሳዕ ንፍትን ኢና። ክንሽንኖም፣ ተመን ዋጋ ኣውጺእና ክንገልጾም ንህቅን። ዝተገብረ እንተተገብረ ግን፣ ኪኖቲ ውልቀ ሰብ ብዛዕባ ነብሱ ዘለዎ ሓቀኛ ሚዛን ዝሕይል ገምጋም ግን ክንህብ ኣይንኽእልን ኢና። ኣብዚ ኩርናዕ ተወሰኽቲ ነጥብታት ዘልዓለ ትሕዝቶ ድሌት ማቴዎስ ሒዛቶ ኣላ። ዋጋ ዕዳጋና። ዋጋኹም ክንደይ ኢለ እንተዝሓተኩምሲ ክንደይ ምበልኩም? 100,000? ሚልዮን? ቢልዮን? ኣማኢት ቢልዮናት? ወይስ ብዋጋ ኣይትመንን እዩ ምበልኩም? ክኢላታት ስነ ልቦና ከም ዝገልጽዎ፣ ኣተሓሳስባ ናይ ሰባት ክልተ ጫፋት ክሕዝ ይኽእል እዩ። Superiority and inferiority complex ማለት እዩ። ማለት ናይ ልዑልነት ስምዒትን ናይ ትሑትነት ስምዒትን ይበሃሉ። ናይ ልዑልነት ስምዒት ዘለዎም ሰባት ኩሉ ግዜ ካብ ሰቦም ዝበለጹ ኮይኑ ይስምዖም። ዝበልዎ ጥራይ ቅኑዕ፣ ንሳቶም ጥራይ ፈላጣት፣ ከምኡውን ብጀኮም ዘገድስ የለን ዝብል ስምዒት ኣለዎም። ናይ ትሑትነት ስምዒት ዘለዎም ከኣ ትሕቲ ሰቦም ምዃኖም ይኣምኑ። ኣብ ትሕቲ ካልኦት ነብሶም ትርጉም ዘይብላ ገይሮም ከኣ ይሓስብዋ። እዚ ክብል ከለኹ ግን ኣዝዩ ኣጸያፊ ነገር ምስ ገበርካ፣ ሰብ እውን ምስ ከዓበካ ትሓፍር እሞ ትሕቲ ሰብካ ኮይኑ ዝስምዓካ ስምዒት inferiority complex ኣይኮነን። Guilty ማለት በደለኛ ምዃን እዩ። ብስምዒት ትሕትና ዝጥቅዑ ሰባት ነታ ኣቐዲመ ዋጋኹም ክንደይ ይበጽሕ ኢለ ዝሓተትኩኹም ሕቶ፣ ዋይ ኣነ ደኣ ክንደይ ከውጽእ ወሪድኒ ክብሉ ምስ ኣርኣዩ። ዝበዝሑ ተጠቃዕቲ ድማ መንእሰያት እዮም። ምኽንያቱ እቶም ኣብ ጥርዚ ምጉባዝን ኩትትናን ዘለዉ ንሶም እዮም። ከምዚ ምዃኖም ከኣ ብዙሕ ሓላፍነት የሰክሞም። ንኣብነት መጻምድቶም ምንዳይ፣ ሞያኦም ወይ ስርሖም ምድልዳል፣ ንስድርኦም ምኹራዕ፣ ምስ ብጾቶም ምውድዳር፣ ብዓቕሞም ነብሶም ምዕባይ፣ ሓላፍነቶምን ሓላፍነት ካልኦትን ምስካም ወዘተ ዝኣመሰሉ ዓበይቲ መስርሕ ህይወት ዘካይደሎም ግዜ እዩ። ኣብ ከምዚ እንከለዉ ድማ ፍሽለት ምስ ዘጋጥሞም ናብ ናይ ትሕትና ስምዒት ይመርሖም። ንነዊሕ እዋን ዝጠመታ ጓል ኣንስተይቲ ዝተመንጠለ ጎበዝ ጥዑይ ኩነተ ኣእምሮ ምስ ዘይህልዎ ኣብ ክንዲ ንዕኡ መሪጻ ወይ ኣነ ኣነ ንሱ ድማ ንሱ እዩ፣ በብልጫና ኣለና፣ ንሳ ኸኣ ናቱ መሪጻ ዝብሉ ጥዕና ዘለዎም ምኽንያታት ዘይመምረጺኡ ዝሓስብ፣ ዓኽ ብኹሉ ስለ ዝበልጸኒ እኮ እያ ናብኡ ኸይዳ፣ ኣነ ደኣ ወሪድኒ ምዃን ሓቂ እያ፣ ኣነ ደኣ ሓደ ሳክት እንዴ እንታይ ክትመርጸለይ ናብ ዝብል መደምደምታ ይኣትዉ። ተመሳሳሊ ኣብ ብዙሓት መንእሰያት ዘጋጥም ምሳሌ እውን ኣሎ። ኣብ ፍቕሪ ዘለዉ ሰባት ነንሕድሕዶም ማዕረ ክብርን ተገዳስነትን ክህልዎም ይግባእ። ንኣብነት እታ ጓል ኣንስተይቲ ጥራይ ትቖጽር፣ ቦታን ግዜን ፈልያ ንሰዓታት ትጽበ። መወዳእትኡ ድማ ትሽንዳሕ ተኾይና፣ እቲ ወዲ ኣብ ርእሲኣ ዘለዎ ኣረኣእያ እዩ ዘንጸባርቕ ዘሎ። ደሓን እንታይ እሞ ክብሎ እየ? ኣይጠዓሞን እዩ ዝኸውን፣ ወይ ከኣ የሰልችዎ ይኸውን። ንሱ ኮይኑ እኮ ይመጸኒ ኣሎ። ሕጂ 7 እንዲ ደሎ ወላ ክሳብ ሰዓት 9 ዝኾን ክጽበዮ እየ ዝብል ክቱር ናይ ሓዳግነት ምልክታትን ወላ ኣብ ገጻ ጡፍ እንዳበለላ ርግሒት ኣድጊ እናረግሓን ሰብኣይ እንድዩ እንዳበለት ከም ግቡኣ ትወስዶ ጓል ዋጋኣ ኣጓዲላ ኣብ ዋጋ ዕዳግኡ ትእትዎ ስለ ዘላ ብርግጽ ድሕሪ ግዜ ተጠቃዒት ኢንፌሪዮሪቲ ኮምፕሌክስ እያ። እዚ ኮምፕሌክሲቲ ዋጋ ነብስኻ ማራ ኣትሒትካ ወይ ማራ ኣልዒልካ ናይ ምርኣይን ካብ መን ምዃንካን ዋጋኻ መን ከም ዝትምኖን ዘይምፍላጥ ዝመጽእ እዩ። ከምዚ ዓይነት ሽግር ዝነበሮ መንእሰይ ሓደ ግዜ ነቦኡ፣ "ኣቦይ፣ ዋጋይ ክንደይ ድዩ? ምኽንያቱ ገሊኦም ከሕስሩንን ከባኽሱንን፣ ገሊኦም ድማ ልዕሊ ዓቕመይ ከኽብሩንን ከልዕሉንን ይርኢ ኣለኹ። ኩሎም በብዝሓሰብዎ ዋጋ ይትምኑኒ ኣለዉ። ኣነ ግን ክንደይ ይበጽሕ ማለት እዩ? መን ኢኸ ዝትምነኒ?" ክብል ሓተቶ። ኣቦኡ ኣብ ክንዲ ዝምልሰሉ ብግብሪ መታን ከረድኦ ሓንቲ ኣዝያ ፍልይትን ምልክዕትን እምኒ ሃቦ። "ኬድካ ነቲ ኣብ መንደቕ ዘሎ ሙሉእ መዓልቲ ተጸጊዑ ዝወዓለ ወዲ ሸጥካሉ ምጻእ። ዋጋ እንተሓቲትካ ክልተ ጻብዕትኻ ጥራይ ኢኻ ተውጽኣሉ" በሎ። እቲ ወዲ ብብድዐ ዝተነፍሐ ሰብ እዩ ነይሩ። እቲ መንእሰይ፣ "እዛ እምኒ ዶ ምገዛእካለይ?" ኢሉ ምስ ሓተቶ፣ ቁሊሕ ኢሉ ነታ እምኒ ከይረኣየ፣ "ክንደይ ማለት እዩ?" ክብል ተወከሶ። ክልተ ጻብዕቱ ምስ ኣውጽኣሉ፣ "እንታይ፣ 2 ቅርሺ ወይስ 2 ሳንቲም?" እቲ ሸያጢ እምኒ ብምትዕናኑ ተገሪሙ ስቕ ኢሉ ተመለሰ። ነቦኡ ምስ ነገሮ፣ "ሕጂ ኸኣ ናብ ዕዳጋ ኺድ።" ኣብ ዕዳጋ ምስ ከደ ድማ ሓንቲ ሰበይቲ፣ "እዚ ወደይ፣ እዛ እምኒ ደኣ ክንደይ ትምልኪዓ? ኣብቲ ግራተይሲ መጸባበቒ ምገበርክዋ ነይረ። ክንደይ ትበጽሕ?" እቲ ወዲ ከምታ ዝተባህሎ ክልተ ጻብዕቱ ጥራይ ኣውጽአ። "20 ናቕፋ? ሕራይ ሃበኒ በል" በለቶ። እንዳጎየየ ናብ ኣቦኡ ከይዱ፣ "ብ20 ናቕፋ ኢላትኒ፣ ክሸጠላ ዶ?" በሎ። "ቅድም ናብ ኣቶ ፋኑስ ኪድ፣ ክትምለስ ከለኻ ኸኣ በቲ ቤተ መዘክር ሕለፍ" በሎ። ኣቶ ፋኑስ ኣዝዩ ሃብታምን ኣብ ዓለም ዝርከብ ኩሉ ብሉጽ ዘበለ ብገንዘቡ ክውንኖ ከም ዝኽእል ዝኣምን ሰብኣይ እዩ። እቲ ጎበዝ ጌና ከይተዛረቡ ከሎ፣ "ኦኦኦኦኦ፣ እዛ እምኒ ደኣ ክንደይ ክትጽብቕ እያ። ንመጀመርታ ግዜ ከምዚ ዓይነት እምኒ ይርኢ ኣለኹ። ግድን ድማ ክውንና ኣለኒ። ክንደይ ምሸጥካለይ?" ብዘይ መልሲ ክልተ ጻብዒት ውጽአ። "ኦኬ፣ 2000 ሃበኒ በል" በሎ። ብድሕሪኡ እቲ ጎበዝ ብቤተ መዘክር ኣቢሉ እንዳተመልሰ፣ ንስርሑ ክኣቱ ዝጸንሖ ተመራማሪ ታሪኽ ነታ ሒዝዋ ዝነበረ እምኒ ምስ ተዓዘበ፣ ብኣግርሞትን ተምሳጥን፣ "እዛ እምኒ እዚኣ ኣዝያ ምልክዕትን ክብርትን እምኒ እያ። እዚ ቀጠልያ ገይርዋ ዘሎ ድማ ኣዝዩ ክቡር ኢመርላንድ ዝበሃል ክቡር ማዕድን እዩ። ንኽንመራመረላን መስሕብ ቱሪዝም ክንገብራን በጃኻ እባ ሽጠልና፣ ክንደይ ትብለና?" በሎ። ከም ኣመሉ ክልተ ጻብዕቱ ውጸ። "2 ሚልዮን? ጸገም የለን፣ ሃበና" በሎ። ብድሕሪ እዚ ናብ ኣቦኡ ከይዱ፣ "ሕቶይ ተመሊሱለይ" በሎ። እቶም ዝተፈላለዩ ሰባት ነታ እምኒ በብደረጅኦም እዮም ገሚቶማ። እዚ መንእሰይ እውን ዋግኡ ብዓይኒ ካልኦት ኣዝዩ ከም ዝፈላለን ንነብሱ ከኽብራን ከሕስራን ኣብ ኢዱ ምዃኑ እዩ ተረዲኡ። ኣቦኡ፣ "እዛ እምኒ ኣዝያ ክብርቲ ምዃና ይፈልጥ እየ። ካብ ጥንቲ ጀሚራ ነዛ ትምህርቲ ክንመሃር መታን ኣቦታተይ ነንብኹር ወዶም እናሃቡ ኣብ ኣባሓጎይ በጺሓ። ኣባሓጎይ ነቦይ፣ ኣቦይ ንዓይ፣ ኣነ ድማ ንዓኻ ይህበካ ኣለኹ። ርዝነትካን ዋጋኻን፣ እዚ ማለት ዋጋ ግዜኻን ሓሳባትካን ባዕልኻ ጥራይ ኢኻ ትትምኖ። እዚ ሓላፍነት እውን ኣብ ኢድ ካልኦት እንተኣትዩ ከም ሕሱር ኣቕሓ ከሕስሩኻ ይኽእሉ እዮም።" ዝዓበየት ትምህርቲ ናይ ህይወቱ ዝመሃረት እምኒ ስለ ዝነበረት ኣብ ውሑስ ከብሒ ናይ ገዝኡ ኣቐሚጥዋ። ንሕና እውን ብፍላይ መንእሰያት ዘለና ወይ እውን ክህልወና ዝኽእል ኢንፌሪዮሪቲ ኮምፕሌክስ ኣወጊድና ዋጋና ፈሊጥና ባዕልና ንተምን። ባዕሉ ዝቖጸረና ሰብ ዋጋ ግዜና ክቡር ምዃኑ ከም ዘገድሰና ከነፍልጦ ኣለና። ንኽረኽበና ድማ ግዜኡን ተገዳስነቱን ክኸፍል ኣለዎ። ከምቲ እቲ ተመራማሪ ታሪኽ ብግቡእ ዋጋ ናይታ እምኒ ክንፈልጥ ዝሓገዞ፣ ኣብ መወዳእታ ክብርና ብልክዕ ክንፈልጥ ዝሕግዙና ሰባት እዮም ኣብ ጎንና ዘድልዩና። ዘነኣእሱና ዘይኮኑስ፣ ዘተዓባብዩና እውን ዘይኮኑስ፣ ዝግብኣና ክብሪ ዝልግሱልና። ፍቕሪ እንልግሰሉ ሰብ ዋጋ ፍቕርና ክቡር ምዃኑ ክርድኦ ኣለዎ። እምነትና ንኸፍለሉ ሰብ እውን ተኣሚኑ ቅንዕና ክመልሰልና ኣለዎ። ኣብ ደረጃ ትሑታት ሰባት ወሪድና ክብርና ከነጉድልሲ ኣየድልን እዩ። ምኽንያቱ ከምታ ክብርቲ ኢመርላንድ ኩልና ፍሉያትን ኣኣብ ህይወትና ድማ ኣገደስትን ስለ ዝኾንና። ትከታተልዎ ዘለኹም ብሃማመተአ እናተዳለወ ዝቐርብ መደብኩም መደብ መንእሰያት እዩ። ዝኸበርኩም ተኸታተልቲ ምስ ሰዓብቲ መደብና፣ ኣብ ዝሓለፉ መደባትና ንታሪኽ ደራሲ ኣሌክሳንደር ፑሽኪን ዝዳህሰሰ ክልተ ክፋላት ትሕዝቶ ኣቕሪብናልኩም ነይርና። ንሎሚ ንገለ ካብ ትርጉም ግጥምታቱ ሒዝናልኩም ቀሪብና ኣሎና። ብበየነ ሃይለማርያም ዝተዳለዉ ትርጉም ግጥምታቱ። ኣማቲ። ግደፋ ኣይትብከያ። ዓጽሚ ዝስንጥቕ ኣሕዘንዛኒ ቃና እናሻዕ ዝድረፍ ብጎራዙት ጆርጅያ። ኣብቲ መደብና ዛጊት በዞም ከነቕርበልኩም ዝጸናሕና ትሕዝቶታት ዕጉባት ክትኮኑ ሰብ ተስፋ ኢና። ኣብ ቀጻሊ ዝተፈለየ ትሕዝቶ ሒዝናልኩም ክሳብ ንቕርብ ሰናይኩም ብምትምናይ እንፍለየኩም። ምሳኹም ዝጸናሕና ድሌት ማቴዎስ፣ ሚካኤል እያሱ፣ መለስ ንጉሰ፣ ሳሙኤል መንግስተኣብ ከምኡ እውን ናይ ቴክኒክ ሰብ ሞያ ብርሃነ መሓርን ሳሌም ገብረ ህይወት ብምዃን ኢና። ሰላም።